ኤርትራ ጸጥታኣ ንምውሓስ ካብ ሩስያ 12 ሱኾይ ዩኤስ-35 ዝዓይነተን ነፈርቲ ውግእ ንኽትሽምት ኣብ ስምምዕ ከም ዝበጽሐት ተገሊጹ። እቲ ስምምዕ ኣብ መንጎ እዘን ክልተ ሃገራት ዝተሓጸረ ኮይኑ፣ ንተፈጻምነት ዝምልከት ድማ ኣብ ሓጺር ግዜያት እቲ መስርሕ ከም ዝፍጸም ተሓቢሩ ኣሎ። ከም ዝፍለጥ ሩስያን ኤርትራን ኣብ ዓለም ለኻውን ዞባውን ሓቢረን ንክሰርሓ ኣብ ስምምዕ ከም ዝበጽሓ ዝፍለጥ ኮይኑ፣ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕን ኣማኻሪ ፕሬዚደንት ኤርትራ ኣቶ የማነ ገብረኣብን ምስ ሚኒስተር ጉዳያት ወጻኢ ሩስያ ኣብ ከተማ ሞስኮ ኣብ ዝተፈላለዩ ግዜያት ተራኺቦም ብተደጋጋሚ ክዛረቡ ጸኒሖም እዮም። ብመሰረት ጸብጻባት ድማ ዝምድና ክልቲኣን ሃገራት ጥቡቕ ዝምድና ዘለወን ምዃኑ ብዙሓት ተንተንቲ ይገልጹ። ኣብቲ ዘተ ክልቲኣን ሃገራት ድማ ኣብ ዓለም ለኻውን ዞባውን ጉዳያት ዘተኮረ ስፍሕ ዝበለ ዘተ የካይዳ ከም ዘለዋ እዩ ዝሕብር። ኣብ ጽላታት ቴክኖሎጂ፣ ሕርሻን ንግድን ትምህርትን ጥዕናን ከምኡ እውን ኣብ ዞባዊ ርግኣት ዓሊመን ብጽምዲ ክሰርሑ ተሰማሚዖም ከም ዘለዉ መንግስቲ ኤርትራን ሩስያን እቲ ብኣሜሪካ ኣብ ልዕሊ ሃገራት ብፍላይ ድማ ኣብ ልዕሊ ሃገራት ኣፍሪቃ ክትግበር ዝጸንሐ ከይዲ ኣልቦ ናይ እገዳ ስጉምታት ብትሪ ይቃወምዎ። ብተወሳኺ ድማ ኤርትራን ሩስያን ኣብ ጽላትን ምዕባልን ፖለቲካውን ምንቅስቓስ ጥራይ ዘይኮነስ ኣብ ወታደራውን ሎጂስቲካውን ንጥፈታት ንክተሓጋገዛ ተስማዕሚዐን እየን። ሩስያን ኤርትራን ወታደራውን ሎጂስቲካውን ቴክኒካውን ምትሕብባር ክዓቢ ኣብ ቤት ጽሕፈት ፕሬዚደንት ኤርትራ ኣብ ባጽዕ ኣብ ዝተኻየደ ርክብ ኣብ ስምምዕ ከም ዝተበጽሐ ኣብ ግዜኡ ኣብ ዝተፈነወ ሓበሬታ ተገሊጹ ነይሩ እዩ። ክልቲኣን ሃገራት ነቶም ዝተጠቐሱ መዳያት ንምምዕባል ዝሕግዙ ሓሳባትን እማመታትን ብምልውዋጥ ተወሳኺ ስጉምታት ምትሕብባር ዘለወን ሓሳባት እናተሓጋገዛ ክሰርሓ ተረዳዲአን እየን። ብምቕጻል ኤርትራ ምስ ሩስያ ጀሚራቶ ዘላ ምውህሃድ ፖለቲካውን ወታደራውን ንጥፈታት ኣብ ሃገራት ምዕራብ ከቢድ ራዕዲ ፈጢሩ ምህላው ይግለጽ። እዚ ከምዚ ኢሉ እንከሎ ጋዜጠኛ ዮናስ ማንቴን ኤርትራ ክሳብ ሕዚ ኣፍሪቃ ከም ዘይኣተወ ዝንገረሉ ኤስ-300ን ኤስ-400ን ዝተባህሉ ረቀቕቲ ሚሳኤላት ጸረ ሚሳኤላትን ንምሽማት ምስ መንግስቲ ሩስያ ኣብ ምዝርራብ ከም ትርከብ ዝገለጸ ኮይኑ፣ በዚ ዝተሸበሩ ዲፕሎማሰኛታት ሃገራት ምዕራብ ኤርትራ ወታደራዊ ሓይላ ከይተድልድል ጽዑቕ ናይ ምዕንቃፍ ሽርሕታት ኣብ ምግባር ትርከብ። ብዘይካዚ መንግስቲ ሩስያ ኣብ ኤርትራ ሎጂስቲካዊ ሰንተር ንምኽፋት ክሰርሕ ጸኒሑ እዩ። ኤርትራን ሩስያን ጀሚረንኦ ዘለዋ ስትራቴጂካዊ ዝምድና ኣብ ዋሽንግተን ተጽዕኖ ከም ዝፈጥር ፍጹም ጥርጥር የለን። እዚ ዝምድና እዚ ኣብ ቀርኒ ኣፍሪቃ ከቢድ ጽልዋ ከም ዘለዎ ንምግማት ኣየጽግምን። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።